ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሰሉስ 30 መስከረም ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዓም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ክቐድም። ሚኒስተር ዑስማን ሳልሕን ዋና ጸሓፊ ኣንቶኒዮ ጉተሬዝን ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዮም። ሚኒስተር ዑስማን ሳልሕ ኣብ መበል 80 ኣኼባ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ኣብ ኣስመራ ቱሪዝም ንዘላቒ ለውጢ ብዝብል ቴማ ክካየድ ዝቐነየ መደባት ተዛዚሙ። ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ወሽመጥ ቓዛ ምቁራጽ ተኹሲ ክግበር ንዝቐረበ እማመ ከም እተቐበሎ ሓቢሩ። ጀርመን ጸጥታ ዞባ ባልቲክ ንምውሓስ ብዝብል ምኽንያት ናብ ሊትዌንያ ወታደራት ክተዋፍር ምዃና ሓቢራ። ፕሬዚደንት ትራምፕ ናብ ኣሜሪካ ኣብ ልዕሊ ዝኣቱ ፊልምታት ናይ 100 ሚእታዊት ቀረጽ ከም ዝውስን ኣሚቱ። ናብ ዝርዝራቱ ክንሰግር፣ ሚኒስተር ዑስማን ሳልሕን ዋና ጸሓፊ ኣንቶኒዮ ጉተሬዝን ኣብ ኒውዮርክ ተራኺቦም ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዮም። ብመልክዕ ጸብጻብ ዝተዳለወ ትሕዝቶ ፍርቱና ዓንዶም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ 29 መስከረም ኣብ ኒውዮርክ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ተራኺቡ ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዩ። ሚኒስተር ዑስማን ብጉልባብ መስኮት ባሕሪ ንዝካየድ ዘሎ ናይ ምስፍሕፋሕ ዓንዳሪ ምትኹታዃት ብምጥቃስ፣ ኤርትራ ኣብ ትሕቲ ዝኾነ ይኹን ኩነታት ናብ ከምዚ ዝበለ መኣድታትን ኣጀንዳታትን ከም ዘይትዕደም ዘነጽር እዉጅ መርገጺኣ ደጊሙ ኣረጋጊጹ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብግዲኡ፣ ንሃናጺ ዝምድናን እወታዊ ተራን ኤርትራ ኣብ ዞባዊ ሰላምን ጸጥታን ድሕሪ ምምጓስ፣ ጽኑዕ መርገጺ ውድብ ሕቡራት ሃገራት ንመትከላት ክብረት ግዝኣታዊ ሓድነት፣ ልኡላውነትን ሓድነትን ናይ ኩለን ሃገራት ኣነጺሩ። ሚኒስተር ዑስማንን ዋና ጸሓፊ ጉተረሽን ብተወሳኺ፣ ኣብ መንጎ ኤርትራን ትካላት ውድብ ሕቡራት ሃገራትን ንዘሎ ሽርክነትን ምትሕግጋዝን ብምምስጋን፣ ንዝለዓለን ዝደልደለን ምትሕግጋዝ ብክልቲኡ ወገን ንዘሎ ቅሩብነት ኣረጋጊጾም። ብኻልእ ወገን፣ ሚኒስተር ዑስማን ሳልሕ ምስ ተሓጋጋዚት ዋና ጸሓፊ ሕቡራት ሃገራት ኣብ ቤት ጽሕፈት ምውህሃድ ሰብኣዊ ጉዳያት ጆይስ ሙስያ ኣብ ዝገበሮ ርክብ፣ ኣብ ግብራዊ ምትሕግጋዝ መንግስቲ ኤርትራን ልምዓታዊ ኣካላት ውድብ ሕቡራት ሃገራትን ማእከል ዝገበረ ዘተ ኣካይዶም። ኣብ መንጎ ክልቲኡ ወገን ምስ ፖሊሲታት ሃገራዊ ልምዓት ኤርትራ ዝሳነን ዘቤታዊ ዋንነት ዘረጋግጽን ሃናጺ ናይ ስራሕ ዝምድና ከም ዘሎ ሚኒስተር ዑስማን ኣብሪሁ። ተሓጋጋዚት ዋና ጸሓፊ ሕቡራት ሃገራት ኣብ ቤት ጽሕፈት ምውህሃድ ሰብኣዊ ጉዳያት ጆይስ ሙስያ ብወገና፣ ምስ መንግስቲ ኤርትራ ንዘሎ ድልዱል ሽርክነት ብኣድናቖት ድሕሪ ምግላጽ፣ ዋላ እኳ ናይ ባጀት ሕጽረት እንተሎ፣ ቤት ጽሕፈት ምውህሃድ ሰብኣዊ ጉዳያት ኣብ ምምካት ክሊማዊ ለውጢ ዝርከቦም ኣገዳስቲ መዳያት ምስ ኤርትራ ብጥቡቕ ከም ዝሰርሕ ኣረጋጊጻ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ 29 መስከረም ኣብ መበል 80 መጋባእያ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ምሉእ ትሕዝቶ ገረመስቀል ገረዝጊሄር ከቕርቦ እዩ። Your Excellency, Ms. Annalena Baerbock, President of the eighth session of United Nations General Assembly. ዝኸበርክንን ዝኸበርኩምን፣ ክቡር ዋና ጸሓፊ ኣንቶኒዮ ጉተረሽ፣ ክቡራን መራሕቲ ልኡኻት፣ ኣብ መበል 79 መጋባእያ ሓፈሻዊ ባይቶ ሕቡራት ሃገራት ከም መእተዊ ድሕረ ባይታ 100 ዓመታት ንድሕሪት ተመሊሰ፣ ድሕሪ ቀዳማይ ዓለማዊ ኲናት ሰላምን ዕብየትን ራህዋን ደቂ ሰብ ንምውሓስ ተፈቲኑ ዘይተዓወተ ናይ ማሕበር ሃገራት ዓለም፣ ሊግ ኦፍ ኔሽንስ፣ ምቋም፣ ምምስራት ውድብ ሕቡራት ሃገራት፣ UN፣ ኣብ 1945፣ ክሳብ ምኽታም ዝሑል ኲናት ዝባኸነ ዕድል፣ ከምኡውን ናይዚ ቀረባ ኣስታት 30 ዓመታት ዓንዳርን ሓደገኛን እንኮ ቀጽራዊ ህቀነታት ንመዘኻኸሪ ጠቒሰ ነይረ። ማሕበር ሃገራት ዓለም፣ ሊግ ኦፍ ኔሽንስ፣ ውድብ ሕቡራት ሃገራት UN ናብ ዕላማ መብጽሒ መዋቕር እምበር ንርእሱ ሸቶ ኣይኮነን። ደቂ ሰብ ካብ ዝበለየ ዓለማዊ ስርዓታት ናብ ሓድሽ ዓለማዊ ስርዓት ክሰጋገሩ ሃንቀው ኣብ ዝብልሉ ዘለዉ መዋእል ክለዓልን ክጽናዕን ዘለዎ ጉዳያት ከኣ ወጻኢ ካብ ጎናዊ ስነ ሓሳባዊ ቁርቁስ ነቶም መሰረታውያን ሕቶታት ብወድዓውነት ዝምልስ ክኸውን ይግባእ። ካብ ጥንቲ ካብ ፊልማዊ ስርዓታት ደቂ ሰብ ጀሚርካ ኣብ ዘመነ ባርነትን መግዛእትን ክሳብዚ ምዕቡል መበል 21 ዘበን እቲ ቀዳማይ ብድሆ ሰባት ህዝብታት ቁጠባዊ በደል እዩ። እቲ ብድሆ ሃብቲ ምፍጣርን ምኽዕባትን ብዓቢኡ ብልክዕነት ድማ መቕርሐ ሃብትን እቶትን እዩ። ዝነበረን ህልውን ዓለማዊ ስርዓታት ኣብ ምግባትን ዝምታን ዓለቑን ዝተሰረተ እዩ። ዕብለላን ንዕብለላ ዝቕየስ ፖሊስታትን ዝፍጠር ሓይልን ዝውሰድ መጥቃዕትታትን ሜላ ንምግባትን ዝምታን ጥራይ እዩ። ዝተፈላለየ ቁጠባውን ማላውን መዋቕራት እውን መጋበርያ ንምግባትን ዝምታን እዩ። ክሊ ጽልዋ ንምዕባይ ዝቕየሱ ፖሊስታትን ዝውጠኑ ስርሒታትን ሜላ ንምግባትን ዝምታን እዮም። ዝተራቐቐ ብልሽውና ብልሓት ንዝምታ እዩ። ኲናታት፣ ግጭታትን ቅልውላዋትን ዝውልዑን ዝሳወሩን ንዕብለላን ዝምታን እዩ። መናፍሓት ፕሮፓጋንዳን ምትላልን እውን ንተመሳሰልቲ ዕላማታት። ዝኸበርክንን ዝኸበርኩምን፣ ኣብዚ ዝምታን ዕብለላን ዓለቑን ታህዲድን ጭፍለቓን ዝባህርያቱ ዓለማዊ ስርዓት፣ ሓድሽ ናይ ፍትሕን ርትዕን ዓለማዊ ስርዓት ምምጻእ ብኸመይ? ኣብ ዓለም ኣብ ነንበይኑ ከባቢታት፣ ኣብቲ ኢንዱስትርያውን ምዕቡልን ዝበሃል ከባቢታት ከይተረፈ፣ ብሰፋሕቲ ህዝባዊ ኣድማታት ዝካየድ ተቓውሞታት ንቁጠባዊ ኩነታት ኮነ ኣብተን መንግስታት ዝኸብድ ዘሎ ዕዳታት ጫፍ ናይቲ ስእሊ እዩ። እቲ ኣዝዩ ዘተሓሳስብ ግን፣ ኣብ ዘይማዕበላ ሃገራት ካብኡ ናብኡ ኣብታ ኣዝያ ዝተዋሰነት ኣፍሪቃ ዘሎ ቁጠባዊ ኩነት እዩ። ጉዳይ ብጉዳይ ዝርዝራቱ ክረአ ዝከኣል እኳ እንተኾነ፣ ዝበዝሐ ቁጠባታት ኣፍሪቃ ፊልማዊ እዩ። ጥረ ንዋት ናብ ምዕቡል ዝበሃል ቁጠባ ብስማዊ ዋጋታት ዝስደድ፣ ዝተመስርሐ ማለት ዝተወደአ ምህርቲ ብኣዝዩ ዝዘቕበበ ዋጋታት ዝሽምት፣ ከቢድ ናይ ሽቕለት ዕድላት ዝኸስር፣ ጉልበት ሰቡን ዝርካቡ ቁንጣሮ ሞያውን ክኢላታትን ዓቕምታቱን ብፍልሰት ዝጽንቀቕ፣ ተለቂሑ ዘባኽን ስርዓታት፣ ብዕዳ ተለጢጡ ዝወራዘ፣ ብብልሽውና ዝተመረዘ ወኪል ዕብለላ፣ ብዘቤታዊ ምትፍናንን ቅልውላዋትን ርግኣት ዝሰኣነ፣ ብናህሪ ዝዓቢ ብዝሒ ህዝብታት፣ በዳሂ ሓደጋታት ዝጽበዮ ኣዝዩ ኣሰካፊ ሲናርዮ እዩ። ናይ ደቂ ሰብ ተልእኾ ኣብ ዝሓለፈ ሓድሽ ዘመን ስለምንታይ ኣይተዓወተን? እቲ ተልእኾ ሓድሽ ዝተራቐቐ ምህዞ ወይ ስነ ሓሳባዊ ፍልስፍና የብሉን። ደቂ ሰብ ኣብ መዋእል ባርነትን መግዛእትን ዝምክትሎም ክብርታት ናይቲ ተልእኾ ኣብ ሓድሽ ዝበሃል መበል 20 ዘመን እውን ኣይተቐየሩን። ሃንቀውታ ደቂ ሰብ ሓደ ቁጠባዊ ጸጋታቶምን ምህርቲ ስርሖምን ብርትዒ ወኒኖም ሃብቲ እናኻዕበቱ ኣብ ዘላቒ ናይ ወለዶታት ዕብየትን ራህዋን ክጓዓዙ፣ ክልተ ራህዋን ዕብየትን ንምውሓስ ሰላምን ርግኣትን ምንጋስ፣ ሰለስተ ሰላምን ርግኣትን ንምንጋስ ከኣ ርትዕን ፍትሕን ምርግጋጽ፣ ኣርባዕተ ዝሰፍሐ ዞባዊ ኮነ ዓለማዊ ሰላምን ምርግጋእን ሓበራዊ ዕብየትን ንምድራዕ ከኣ ሓድሕድ ምክብባርን ምምልላእን ጥምረትን፣ ሓሙሽተ ነዞም መባእታውያን መትከላት ሃንቀውታ ደቂ ሰብ ዝእዝዝ ሕጋዊ ፈጽምን ቅርጽን ምትካል እዩ። ዝኸበርክንን ዝኸበርኩምን፣ ሃንቀውታ ደቂ ሰብ ህዝብታት ዛጊት ኣይጨበጥ እምበር፣ ተልእኾ ደቂ ሰብ ዝዳጎን ወይ ዝውንዘፍ ኣይኮነን። ሸቶታት ስለ ዘይተጨበጡ፣ ኒሕን መኸተን ዝሓየለ እዩ ክኸውን ዘለዎ። ናይ ዓለም ህዝብታት ኣብ ኩላን ክፍላት ዓለም ነቶም ናይ ሓባር ክብርታት ከዕውቱ ሰፊሕ ምሕዝነት መስሪቶም፣ ናይ ቃልሲ ውጥናቶም እናኸለሱን እናረቐቑን ኣንጻር ዕብለላን ወራርን ዝምታን መኪቶም ምእንቲ ክዕወቱ፣ መሳርዖምን ውዳቤኦምን ከወርጽጹ መድረኻዊ ግድነት እዩ። ካብኡ ናብኡ፣ ህዝብታት ኣፍሪቃ ምስ ፍሉይነት ብድሆታቶም ብዝሓየለ ጉልበት ኣብቲ ሓድሽ ዓለማዊ ስርዓት ናይ ምንዳቕ ተልእኾ፣ ማዕረ ማዕረቲ ሰፊሕ ኣህጉራዊ ምሕዝነት እጃሞም ምእንቲ ከበርክቱ ዝሓየለ ኣልያ ከዋቕሩ ግቡእ እዩ። ዝኸበርክንን ዝኸበርኩምን፣ ኣብዚ መበል 80 መጋባእያ ንርኡያት ድኻማት ሕቡራት ሃገራትን ዝተፈላለየ ኣካላቱን ምስ ክውሰዱ ዝግብኦም ኣረምቲ ስጉምትታት ኣስፊሐ ከቕርብ ዝሓዝክዎ ኣርእስቲ፣ ከምኡውን ብዝተፈላለዩ ወገናት ሓድሽ ስርዓት ንምብግጋስ ዝውሰዱ ዘለዉ ተበግሶታት ዝምልከት ኣርእስቲ፣ ግዜ ንምቁጣብ ኣጽኒሐዮ ከም ዘለኹ ከይጠቐስኩ ክሓልፍ ኣይደልን። የቐንየለይ። As well as the various initiatives underway by several parties for the crystallization of a new global order. I thank you. ብምኽንያት ኣህጉራዊ መዓልቲ ቱሪዝም፣ ቱሪዝም ንዘላቒ ለውጢ ብዝብል ቴማ ኣብ ከተማ ኣስመራ ክካየድ ዝቐነየ መደባት ትማሊ 29 መስከረም ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ብዝተገብረ ስነ ስርዓት ተዛዚሙ። ካብ ኣወሃሃዲ ኮሚተ መምህር ሓጎስ ፍስሃየ ኣብ ዘስምዖ ቃል፣ ኣብቲ ብምውህሃድ ማሕበር ወሃብቲ ኣገልግሎት ቱሪዝምን ሃገራዊ ማሕበር ዓይነ ስውራን ሽዱሽተ መዓልታት ዝቐጸለ ቅነ ኣበርክቶ ንዝገበሩ ወነንቲ ትካላት፣ ዲዛይነራት፣ ኣብ ኢደ ጥበብ ዝነጥፋ ደቂ ኣንስትዮ፣ ስፖርታውያንን ካልኦት ኣካላትን ምስጋና ኣቕሪቡ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርእዩ ተወልደብርሃን ብወገኑ፣ እቲ ቅነን ዝቐረበ መደባትን ንዕቤት ቱሪዝማዊ መደባት ብሓባር ንምስራሕ ዘተባብዕ ምዃኑ ብምጥቃስ፣ ዘቤታዊ ቱሪዝም ንምምዕባል ዝተጀመረ ስራሕ ብዝተወደበ መልክዕ ክቕጽል ኣዘኻኺሩ። ኣብቲ ዕለት ነቲ ቅነ ኣብ ምድማቕ ንዝጸዓሩ ወገናት ናይ ምስጋና ወረቐት፣ ኣብ ዝተኻየደ ውድድራት ስፖርትን ሓፈሻዊ ፍልጠትን ንዝተዓወቱ ድማ ሽልማት ተዓዲሉ። ክፍሊ ቱሪዝም ዞባ ደቡባዊ ቀይሕ ባሕሪ ብምኽንያት 27 መስከረም ኣህጉራዊ መዓልቲ ቱሪዝም፣ ብ28 መስከረም ዑደት ናብ ደሴት ዑሩቕያ ወዲቡ። እቲ ልዕሊ 100 ኣባላት ዝተፈላለያ ትካላት መንግስትን ወሃብቲ ኣገልግሎትን ትካላትን ዝተሳተፍዎ ዑደት፣ ውድድር ምሕንባስ፣ ኣስተምህሮ ብዛዕባ ደሴታትን ጸጋታት ባሕርን፣ ከምኡውን ሃብታም ቱሪዝማዊ ሰሓብነት ናይቲ ዞባ ዝምልከት መግለጺ ዘጠቓለለ ምንባሩ ወኪል ኤሪና ሓቢሩ። ወኪል ክፍሊ ቱሪዝም ኣቶ ግርማይ መስፍን ኣብ ዘስምዖ ቃል፣ ዕላማ እቲ ዑደት ጸጋታት ቱሪዝም ሃገርና ንምስትምቓርን ንምፍላጥን፣ ከምኡውን ኣብ ሓደገኛነት ብከላ ባሕርን ኣከባብን ግንዛቤ ንምብራኽ ከም ዝኾነ ብምጥቃስ፣ ኣብቲ ጽላት ዝካየድ ወፍርታትን ንጥፈታትን ብመምርሒ መንግስቲ ክቕየድ ከም ዝግባእ ኣዘኻኺሩ። ኣብቲ ዑደት ዝተሳተፉ መንእሰያት ንኤሪና ብዝሃብዎ ሓበሬታ፣ ደሴታት ኤርትራ ብዘለወን ስፍሓት፣ ዕምቆትን ቅርበት ንኣህጉራዊ መስመርን ዓቢ ቱሪዝማዊ ሰሓብነት ከም ዘለወን ብምሕባር፣ ከምዚ ዓይነት ዑደት ብቐጻሊ ክውደብ ተላብዮም። ኣቦ ወንበር ባይቶ ዞባ ደቡባዊ ቀይሕ ባሕሪ ኣቶ ዓሊ ኑር ብግድኡ፣ ክፍሊ ቱሪዝም ምስ ሓይሊ ባሕሪ እዚ ደቡብን ጨንፈር ሃብቲ ባሕሪ ዞባን ተወሃሂዱ ንዝወደቦ ዑደትን መንእሰያት ንዘርኣይዎ ተገዳስነትን ሞጊሱ። ኣብ መወዳእታ ኣብ ዝተኻየደ ውድድር ምሕንባስ ንዝተዓወቱ ሽልማት ተዓዲሉ። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ ወሽመጥ ቓዛ ምቁራጽ ተኹሲ ክግበር ብፕሬዚደንት ዶናልድ ትራምፕ ንዝቐረበ እማመ ከም እተቐበሎ ሓቢሩ። እዚ ዝግለጽ ዘሎ ክልቲኦም መራሕቲ ትማሊ 29 መስከረም ኣብ ዋሽንግተን ዲሲ ኣብ ዘካየድዎ ዝርርብ እዩ። እቲ እማመ ወተሃደራውን ፖለቲካውን ምሕደራ ሓማስ ኣብ ወሽመጥ ቓዛ ከብቅዕ፣ እስራኤላውያን ጅሆታትን ፍልስጤማውያን እሱራትን ነጻ ክልቀቑ፣ ከምኡውን እስራኤል ሰራዊታ ካብ ወሽመጥ ቓዛ ክትስሕብ ዝብል ዝርከቦ 20 ነጥብታት ዝሓዘ እዩ። እቲ ናይ ሰላም እማመ ንጸጥታ ማእከላይ ምብራቕ ብሓፈሻ፣ ንጸጥታ ፍልስጤም ድማ ብፍላይ ተርኡ ልዑል ምዃኑ ዝጠቐሰ ፕሬዚደንት ትራምፕ፣ ሓማስ ምስ ዘይቅበሎ ኣብ ልዕሊኡ ከቢድ ወተሃደራዊ ስጉምቲ ከም ዝውሰድ ኣጠንቂቑ። ሓያሎ ሃገራት ዓረብን ሃገራት ኤውሮጳን ነቲ ናይ ሰላም ተበግሶ ዘለወን ደገፍ ገሊጸን ኣለዋ። እቲ እማመ ተግባራዊ እንተኾይኑ፣ እስራኤል ካብ መወዳእታ 2023 ኣብ ወሽመጥ ቓዛ ክተካይዶ ዝጸንሐት ወታደራዊ ወፍሪ ክተቋርጾ ትጽቢት ይግበር። በቲ ንኣስታት 2 ዓመታት ዝቐጸለ ወታደራዊ ወፍሪ፣ ልዕሊ 66,000 ፍልስጤማውያን ከም እተቐትሉን ኣስታት 150,000 ከም ዝቖሰሉን ጸብጻባት የረድኡ። ጀርመን ጸጥታ ዞባ ባልቲክ ንምውሓስ ብዝብል ምኽንያት ኣሽሓት ወታደራት ናብ ሊትዌንያ ክተዋፍር ምዃና ሓቢራ። እቲ ልዕሊ 2,000 ወታደራት ዝሓቖፈ ኣሃዱ ካብ መፋርቕ ዝመጽእ ዓመት ከም ዝለኣኽ ሚኒስተር ምክልኻል ጀርመን ቦሪስ ፒስቶሪዮስ ትማሊ 29 መስከረም ገሊጹ። እቲ መደብ መቐጸልታ ናይቲ ኪዳን ሰሜን ኣትላንቲክ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ወታደራዊ ንጥፈታት ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። በዚ ድማ ሩስያ ነቲ ምንቅስቓስ ብዕቱብ ክትከታተሎን ምላሽ ክትህበሉን ከም እትኽእል ብኣግኡ ይእመት። ኔቶ ንጸጥታ ምብራቕ ኤውሮጳ ኣብ ሓደጋ ዘእቱ ንጥፈታት የካይድ ከም ዘሎ ሩስያ ኣብ ዝሓለፈ ሳልስቲ ምጥንቃቓ ዝዝከር እዩ። እቲ ኪዳን ኣብ ልዕሊ ነፈርቲ ኲናት ሩስያ ስጉምቲ ክወስድ ከም ዝኽእል ድሕሪ ምሕባሩ፣ መንግስቲ ሩስያ እቲ ተኸሲቱ ዘሎ ምትፍናን ናብ ቅሉዕ ውግእ ከየምርሕ ከም ዘስግእ እዩ ኣጠንቂቑ። ፖላንድ እትርከበን ኣባላት ኔቶ ድሮናት ሩስያ ክሊ ኣየረን ይጥሕሳ ከም ዘለዋ ድሕሪ ምኽሳሰን፣ ኔቶ ኣብ ዞባ ባልቲክ ዘካየዶ ወታደራዊ ምንቅስቓስ ከም ዘሐየሎ ኣፍሊጡ። ሩስያ ግና እቲ ክሲ ኔቶ ኣንጻራ ዝቐንዐ ተጻብኦታት ንምሕያል ዘቕርቦ ዘሎ መሰረት ዘይብሉ ምዃኑ ብምጥቃስ ክትነጽጎ ጸኒሓ ኣላ። ፕሬዚደንት ዶናልድ ትራምፕ ኣብ ካልኦት ሃገራት ፈርዩ ናብ ኣሜሪካ ኣብ ልዕሊ ዝኣቱ ፊልምታት ናይ 100 ሚእታዊት ቀረጽ ከም ዝውስን ኣሚቱ። እቲ ፊልምታት ጸጥታውን ባህላውን ስግኣት ኣሜሪካ ኣብ ርእሲ ምዃኑ ንፍርያት ፊልም ሃገሩ ኣብ ሓደጋ የእትዎ ከም ዘሎ እዩ ሓቢሩ። ይኹን እምበር ፕሬዚደንት ትራምፕ ትግባረ እቲ መደብ ካብ መዓስ ከም ዝጅምር ዛጊት ኣየነጸረን ዘሎ። ፍርያት ካልኦት ሃገራት ንዘቤታዊ ፍርያት ኣሜሪካ ብኣሉታ ይጸልዎ ከም ዘሎ ፕሬዚደንት ትራምፕ ክሕብር ምጽንሑ ይፍለጥ። ህዝባዊት ሪፓብሊክ ቻይናን ሰሜን ኮርያን ኣንጻር እንኮ ቀጽራዊ ዕብለላ ምትሕብባረን ከም ዘሐይላ ገሊጸን። ሚኒስትራት ጉዳያት ወጻኢ ክልቲኤን ሃገራት ብ29 መስከረም ኣብ ከተማ ቤጂንግ ኣብ ዘካየድዎ ዝርርብ፣ ሃገራቶም ጠንቂ ጸጥታዊ ቅልውላው ንዝኸውን ዘሎ እንኮ ቀጽራዊ ዓለማዊ ስርዓት ብሓባር ከም ዝምክትኦ ኣፍሊጦም። ብዘይካዚ ቻይናን ሰሜን ኮርያን ዞባውን ኣህጉራውን ጸጥታ ንምውሓስ ምትሕግጋዘን ከም ዘሐይላ ሓቢረን። ክልቲኤን ሃገራት ኣብ መዳያት ቁጠባ፣ ንግዲ፣ ወፍርን ካልእን ክተሓጋገዛ ምዃነን እውን ኣነጺረን። ፕሬዚደንታት ቻይናን ሰሜን ኮርያን ኣብ ፈለማ ናይዚ ወርሒ እዚ ኣብ ከተማ ቤጂንግ ተራኺቦም ኣብ ምምዕባል ክልተኣዊ ዝምድናታት ከም እተዘራረቡ ይዝከር። ኩሉ መዳያዊ ዝምድና ቻይናን ሰሜን ኮርያን ብፍላይ ካብ ዝሓለፈ ቀረባ ዓመታት እናሰፍሐን እናደልደለን ምምጽኡ ጸብጻባት የረድኡ። ህዝባዊት ሪፓብሊክ ቻይና፣ ጃፓንን ደቡብ ኮርያን ኣብ ምግታእ ክሊማዊ ምምዝባል ዘተኮረ ስሉሳዊ ስምምዕ ተፈራሪመን። እተን ሃገራት ብ28 መስከረም ኣብ ቻይና ኣብ ዘካየድኦ ርክበን ነቲ ካብ 2026 ክሳብ 2030 ዝትግበር ስምምዕ ተኸቲመን። እቲ ስምምዕ ብቐንዱ ብከላ ኣየር፣ ማይን መሬትን ብምንካይ ክሊማዊ ነውጺ ንምግታእ ምዃኑ ኣፍሊጠን ኣለዋ። ከም ኣካል እቲ ስምምዕ ኣብ ምዕባል ተሓዳሲ ጸዓት ሓበራዊ ጻዕረን ከም ዘሐይላ ኣብቲ ርክብ ገሊጸን። ነቲ ስምምዕ ንምትግባር ስሩዕ ርክባት ከካይዳ ምዃነን ዝጠቐሳ ሰለስቲኤን ሃገራት፣ ካልኦት ሃገራት ነቲ ተበግሶ ክስዕብኦ ጸዊዐን ኣለዋ። ክሊማዊ ለውጢ ንምግታእ ሓበራዊ ጻዕሪ ክሕይል ክኢላታት ኣከባቢ ክጽውዑ ጸኒሖም እዮም። ኣብ ቬትናም ኣብ ውሽጢ ሓደ ወርሒ ንኻልኣይ ግዜ ብዝተኸስተ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። በቲ ኣብ ማእከላይን ሰሜናውን ሸነኽ እታ ሃገር ዘጋጠመ ተፈጥሮኣዊ ሓደጋ ዛጊት 20 ሰባት ከም ዝሞቱ ዝሓበሩ ጸብጻባት፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ኣብ ትሕተ ቅርጺ እውን ከቢድ ዕንወት ከም ዝወረደ ዝገለጹ ሰብ መዚ ቬትናም፣ ልዕሊ 300,000 ከም እተመዛበሉ ኣፍሊጦም። ኣብታ ሃገር ኣብ ዝሓለፈ ወርሒ ነሓሰ ብዘጋጠመ ተመሳሳሊ ሓደጋ ሰብኣውን ንዋታውን ክሳራታት ከም ዝወረደ ዝዝከር እዩ። እቲ ናይ ዝሓለፈ ወርሒ ማዕበል ድሕሪ እቲ ኣብ ወርሒ መስከረም 2024 ኣብ ቬትናም ዝተኸስተን ኣማኢት ሰባት ዝቐተለን ተመሳሳሊ ሓደጋ ዝሓየለ ምዃኑ እዮም ጸብጻባት ዝጠቕሱ። ብሪጣንያ ንሃገሮም ኣብ ዝገዝኣትሉ ናብ መሬታ ናይ ዘግዓዘቶ ሃብቲ ካሕሳ ክትከፍል ህንዳውያን ደጊሞም ጸዊዖም። እታ ኤውሮጳዊት ሃገር ንልዕሊ 130 ዓመታት ንህንዲ ኣብ ዝገዝኣትሉ ኣስታት 65 ትሪልዮን ዶላር ዝግመት ሃብቲ እታ ሃገር ከም ዘግዓዘት እዮም ጸብጻባት ዝሕብሩ። ልዕሊ ፍርቂ ካብኡ ኣብ ኢድ ውሑዳት ሃብታማት ብሪጣንያውያን ከም ዝኣተወ እቶም ጸብጻባት ብተወሳኺ የነጽሩ። መግዛእታዊ ፖሊሲታት ብሪጣንያ ብዘስዓቦ ክሱር ድኽነት ልዕሊ 25 ሚልዮን ህንዳውያን ከም ዝሞቱ እውን መዛግብቲ ታሪኽ ይጠቕሱ። ብዘይካዚ ብሰንኪ መግዛእታዊ ስርዓት ፍርያት ኢንዱስትሪ ህንዲ ናብቲ ዝተሓተ ደረጅኡ ከም ዝወረደን ንቁጠባዊ ገስጋስ እታ ሃገር ንድሕሪት ከም ዝጎተቶን እዮም ዝሕብሩ። ብሪጣንያ ናይቲ ዘውረደቶ ሰብኣውን ቁጠባውን ክሳራታት ካሕሳ ክትከፍልን ወግዓዊ ይቕሬታ ክትሓትትን ሓያሎ ህንዳውያን ክጽውዑ እኳ እንተጸንሑ፣ ብሪጣንያ ግና ዛጊት ኣቓልቦ ከም ዘይገበረትሉ እዩ ዝግለጽ። ምንጪ ሃብቲ ሓያሎ ሃገራት ምዕራብ ጸጋታት ኣብ ትሕቲ ግዝኣተን ዝነበሩ ኣህዛብን ሃገራትን ምዃኑ እዮም ክኢላታት ዝሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ሚኒስተር ዑስማን ሳልሕን ዋና ጸሓፊ ኣንቶኒዮ ጉተሬዝን ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዮም። ሚኒስተር ዑስማን ሳልሕ ኣብ መበል 80 ኣኼባ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ኣብ ኣስመራ ቱሪዝም ንዘላቒ ለውጢ ብዝብል ቴማ ክካየድ ዝቐነየ መደባት ተዛዚሙ። ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ ወሽመጥ ቃዛ ምቁራጽ ተኹሲ ክግበር ንዝቐረበ እማመ ከም እተቐበሉ ሓቢሩ። ጀርመን ጸጥታ ዞባ ባልቲክ ንምውሓስ ብዝብል ምኽንያት ናብ ሊትዌንያ ወታደራት ከተዋፍር ምዃና ሓቢራ። ፕሬዚደንት ትራምፕ ናብ ኣሜሪካ ኣብ ልዕሊ ዝኣቱ ፊልምታት ናይ 100 ሚእታዊት ቀረጽ ከም ዝውስን ኣሚቱ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ መዓልቲ።